سلام كمي تصنحو كبرات تختاتلت نلوم حموس 30 حملة 2026 زتدالو حدش زيناتات حيزالكم قريبا لخو مكتتالكم يعدم فلما كندبتاتو ኣብ ክልል ትግራይ ዝውሃብ ዘሎ ናይ ኩናት መግለጽታት ሕጂ እውን ይቕጽል ከም ዘሎ ከም ዝተሓበረን ሓላፊ ህግደፍ ብዛዕባ ውሽጣዊ ሃገር ዝምልከት ዝሃቦ መግለጽን ሕና ኣሜሪካ ክፍደ ከም ዝኾነ ፕሬዝዳንት ኣሜሪካ ዶናልድ ትራምፕ መግለጺ ስዒቡ ኣሜሪካ ኣብ ልዕሊ ኢራን ተካይዶ ዘላ መጥቃዕቲ ዝምልከትን ሓድሽ መግለጺ ኤርትራን ኢትዮጵያን ዝምልከት ላዕለዋይ ኣማኻሪ ፕሬዝዳንት ኣሜሪካ ዶናልድ ትራምፕ ዝሃቦ መግለጺ ዝምልከትን ዝብሉን ካልእን ዝሕበር ዝርዝር ዜናታት ሒዝናልኩም ቀሪብና ኣለና ንቻናልና ሰብስክራይብ በመግባር كسام مودة تكاتلونا بخبرنا نعدمكم بريزيدنت أمريكا دونالد ترامب بتركم زفكرة جاليسو بريزيدنت أمريكا دونالد ترامب إيران أبيردانوس أبزركب وتهدروا معسكر أمريكا مسائلات دحرمة القواسا أسكاي كبير حنا كتفاد مخانا قال آتيو كم زلو جاليسو ات بريزيدنت نفوكس نيوس أبزهاب حبريتا سرايتو أبلع إيران زفتصمو متقعت داقماي كجمر مخانو بمقلاس نايزي حج أمريكا أبلع إيران تفتصمو متقعت تحتاتيت إيران مخانا وسيخو تغيسو الله معكلايت إزاز سرايت أمريكا سينتكم أبزهابو مقلاسي حلوة صورة إيران أما أكلاي مبرا أبزركبو حيلتات أمريكا بزح مسائلات بمتكواس هندبتو متقعت فاتينو كم زلو كانتا جلسة انت خوناجن كل متو مسائلات علامة كي هارمو كم زودق وقاليس الله بريزيدنت ترامب أبلع إيران حنا كفد مخانو مفرحو زحوسة مجلسة كم زهابة دحر مجلسو سرايت تهاجر أبلع إيران نعسر سلسة معلتات سنحة متقعت دحر مزامو نحدش متقعت الدالو خمزلو متقاسو عزيز زشاقل مخانو من شتات نايت خبابي جلسو إيران يوردانوس حويسو أما كلام مبرأ زركبا وتهدروا معسكرات أمريكا متقعت دحر مفصامة أبت خبابا نزنبرو نا أمريكا وتهدرات مقتالوان سبب صحبات يجلسو أمانغو أمريكان إيران ككيد سنحة متقعتات بناي كلتين هاجرا سمع تقصد دويلو أبت زمار السلام آتي من بارز فلت كينو أبزغزز نابز جددا نايكونا سينوري أتخم زلوان يجلس الله أمريكا أب عراق أب العلب إيران زدقفو ميليشياتات متقعت نفرت دحر مكيادا دحر ناي سلست معلتات متقعت حدش وفر أنصار إيران مجماروان سبب صابات ناي تخبابي جلسو أب العلقتهم أب عراق زنقساقسو وغانا استخايد متقعت ناي أمريكان سعود عربا حوارا متقعت من باروان زحبروتهم من جتات إيران نت متقعت كم زملستو اللواني نقار إيران أبيردانوس نابزركابو وتهدروا معسكرات أمريكان أوشمت عرب زنقساقسا مراقبا مسائلات كم زدقعت نايت هاجر ميداتاتوان مقلاس أن كفلت تخيل الله أب عراق بإيران زدقاف ميليشيا حيلتا تزباو منقساقاس بوحدو عسرا كاب تواقعتو كموتون كالو سلاسان كلتا قوسيلوم كم زلوان كاب عراق زوز مقلاس يتكس سعود عرب أبقون أمريكا خوينا أبتو كينات مستافا نفلا مأوام مقلاسا كتحبرن كالا كلتين هاجرات طبق ركفت إيران نودكت منقستي إيران يسارحا كم زلوا باتو كونتاتا ملكيتو منقستي إيران حوز آقيبا كايد صويعو خم زلوان يحبر الله سعود عرب أبناي عراق متقعت تراي زيكوانا أب يمن ون أب العل عتو قجلو حتى أب زكايد زلو وقع بنتفت تساتف كم زلوان سب صابات يقلسو بإيران زدقافو عتو قجلو حتى مراخب سعود عرب بقيح بحركي حالفا كعقتو مصنوحو منزفلت كوينو إتا أمانغو سعود عرب حوتن زكايد زلو كينات لناي كيح بحارس أتا عزيو هاسيو وخم زلوان ينقار حلوة صورة إيران بتوساخون أبيردانوس أبزركابو وتهدروا معسكرات أمريكا مسائلات كم زتوكسون بزي فقاد بتمصابو كحالفا زفتنا سلستنا يسعنت ندادون كم استهرما بتوساخ حبيرو الله من يسرو صاب قدا إيران أمريكان سعود عربا أب عراق زكايدو وحابرو متقعت نفرت بتر كم زخونون مقلاس ون زفلت كوينو متقعت أمريكان سعود عربا نتوكينات أم أكلا مورا نمزرقاح يسعرو خمزلوون إيران وسيخا قاليس الله إيران نتن كلتا هاجرات بمخونان نايتن هاجرات متقعتات نوسانتات حورات هاجرات زتحس مخانو بمحبار من يسرو صاقودا إيران اتمتقعتن نربحا أمريكان إسرائيلن كم زخانو ونقاليس الله منك إسرائيل نوكيناتن قجتن إيران أمريكان نام عرب إيسيا كسفح يدل خمزلون يسارحلو كمزلون كحبرن كالله أمريكان سعود عربا أكال نايت بإسرائيل زمرح زلو مسففح كوينات إيران كوينان كمزلو ونقاليسو إذا خمزي لنكالو سرايت أمريكا لو منو قابزوز أو مقلسي إيران أبلع حيلتات أمريكا متقعت دحر مفصاما تمالو ربع مشات أبلع إيران عبا متقعت كم زكايدا فليتو الله مع كلاي تزاز أمريكا أبزوز أو مقلسي أبت متقعت بزح علامات حلوة صورة إيران كم استهار مقاليس الله
ኣስታት 20 ኢትዮጵያውያን ኣባላት ጋንታ ኩዕሶ እግሪ ኣብ ሽወደን ዳሃዮም ከም ዝጠፍአ ተገሊጹ። ኣስታት 20 ኢትዮጵያውያን መንእሰያት ኣብ ሽወደን ከተማ ዩቱቦር ኣብ ዝተኻየደ ውድድር ኩዕሶ እግሪ ድሕሪ ምስታፎም ዳሃዮም ከም ዝጠፍአ ተገሊጹ። ብመሰረት ሓበሬታ ፖሊስ እቶም ካብ 14 ክሳብ 17 ዓመት ዝዕድመኦም ደቂ ተባዕትዮ ምስ ሓደ ወይ ልዕሊኡ መራሕቶም እዮም ዳሃዮም ጠፊኡ ዘሎ። ኣብ መወዳእታ መዓልቲ ናይቲ ብዋንጫ ጎትያ ዝፍለጥ ውድድር ኣብ ሓደ ቤት ትምህርቲ ክሓድሩ ዝቐነዩ ኣባላት ጋንታ ኢትዮጵያ ብዘይ ዝኾነ ነገር ከም ዝተሰወሩ ጋዜጣ ጉድቦርግስ ፖስተን ንኣመሓዳሪ ቤት ትምህርቲ ጠቒሳ ኣስፊራ ኣላ። እታ ጋዜጣ ሓላፊ ርክባት ህዝቢ ጎትያ ካብ ዝኾነ ፍሬደሪክ ቤክማን ምስ ኣባላት እዛ ጋንታ ኣዝዩ ጽቡቕ ዝበሃል ርክብ እዩ ነይርና እንታይ ከም ዝተፈጠረ ክርድአና ኣይከኣለን ክብል ከም ተዛረበ እውን ጠቒሳ ኣላ። መንግስቲ ኣሜሪካ ኣብ ካይሮ ምስ ኤርትራ ሶማልን ግብፅን ዝተኻየደ ዘተ ዝምልከት መግለጺ ሂቡ። ናይ ኢትዮጵያ ጸብጻባት ከም ዝሕብርዎ ላዕለዋይ ኣማኻሪ ፕረዚዳንት ኣሜሪካ ዶናልድ ትራምፕ ኣብ መንጎ ኤርትራ ግብፅን ሶማልን ኣሜሪካን ዝተኻየደ ርክብ ዝምልከት መግለጺ ከም ዝሃበ ተሓቢሩ። እቲ ኣብ ካይሮ ኣብ መንጎ ሚኒስትሪ ወጻኢ ጉዳይ ዝተኻየደ ርክብ ንናይ ኢትዮጵያ ረብሓ ኣብ ሕቶ ምልክት ዘእተወ ምዃኑ እውን ዝተገለጸ ክኸውን እንከሎ ላዕለዋይ ኣማኻሪ ፕረዚዳንት ኣሜሪካ ኣብ ጉዳያት ዓረብን ኣፍሪካን ማሱድ ቡሉስ ድሕሪ እቲ ዘተ ድሕሪ ሓደ ሰሙን ኣብ ኤክስ ኣብ ዘውፅኦ ጽሑፍ ምስቶም ሚኒስትሪ ወጻኢ ጉዳይ ዘካየዶ ዘተ ዝምልከት መብርሂ ከም ዝሃበ እውን ተገሊጹ። እቲ ዘተ ኣንጻር ኢትዮጵያ ከም ዘይኮነን ሓባራዊ ርክብ ከም ዝኾነ ጥራሕ ገሊጹ። ኣብ ካይሮ ምስ ሚኒስትሪ ወጻኢ ጉዳይ ኤርትራ ዑስማን ሳልሕ፣ ሚኒስትሪ ወጻኢ ጉዳይ ግብፂ በድር ዓብድልዓጢ፣ ሚኒስትሪ ወጻኢ ጉዳይ ሶማልያ ዓብድሰላም ዓብዲ ዓሊ ብተናጽል ኣብ ካይሮ ዝተራኸበ ላዕለዋይ ኣማኻሪ ኣብቲ ናይ ካይሮ ዋዕላ ሰላም ፀጥታ ምርግጋእን ቀርኒ ኣፍሪካ ከም ዘልዕለ እውን ተጠቒሱ። እቲ ላዕለዋይ መራሒ ኣብ ዝሃቦ መግለጺ እቲ ኣብ ካይሮ ዝተኻየደ ዘተ ኣንጻር ኢትዮጵያ ከም ዘይኮነን ንድሕንነትን ሓባራዊ ስራሕ ቀይሕ ባሕሪ ዝምልከት ከም ዝኾነ ገሊጹ። ኣብ መንጎ ግብፅን ኤርትራ እውን ናይ ቀይሕ ባሕሪ ምሕደራ ተመልኪቱ ዝተኻየደ ርክብ ምፍጻሙን እቶም ሚኒስትሪ ወጻኢ ጉዳይ ፀጥታ ምሕደራን ቀይሕ ባሕሪ ንሃገራት ቀይሕ ባሕሪ ጥራይ ዝምልከት ምዃኑ ገሊጸ ምንባሮ ዝዘከረ እቲ ጽሑፍ መግለጺ ናይተን ሃገራት ብኩሉ ማእዘን ዝረአይ ከም ዘይኮነ እውን ኣስፊሩ ይርከብ። እቲ ላዕለዋይ ኣማኻሪ ፕረዚዳንት ኣሜሪካ ዶናልድ ትራምፕ ቅድሚ ሓደ ሰሙን ምስ ሚኒስትሪ ወጻኢ ጉዳይ ግብፂ ኤርትራን ሶማልያን ኣብ ካይሮ ዘካየዶ ዘተ ጸረ ኢትዮጵያ ዝኾነ ትሕዝቶ ከም ዘይብሉ ዝገለጸ ኮይኑ ላዕለዋይ ኣማኻሪ ፕረዚዳንት ኣሜሪካ ኣብ ጉዳያት ዓረብን ኣፍሪካን ኣቶ ሙሱድ ቡሉስ ድሕሪ ሓደ ሰሙን ድሕሪ ተኣኺባ ኣብ ትዊተር ገጹ ምስ ሚኒስትሪ ወጻኢ ጉዳይ ተን ሃገር ዝገበሮ ዘተ ብጌጋ ከም ዝተተርጎመን ከም ዝተገለጸን ጽሒፉ። ኣብ ኤርትራን ኢትዮጵያን ስእነት መኣዛዊ ምግቢ ፍሉይ ቆላሕታ ከም ዘድሊ ተገሊጹ። ኣብ ቀርኒ ኣፍሪካ ብሰንኪ ዝቕጽል ዘሎ ግጭታት ጽልዋታት ኩናት ዩክሬን ኢራን ዝተሓላለኸ ውሽጣዊ ቁጠባዊ ጸገማትን ጥሜት ኣብቲ ዞባ ኣሰካፈ ደረጃ በፂሑ ከም ዘሎ ሓድሽ ጸብጻብ ትካላት ሕቡራት ሃገራት ኣፍሊጡ። ብመሰረቲ ጸብጻብ ኣብ ኢትዮጵያ ልዕሊ 9 ሚልዮን ሰባት ንጥዕና ዘብቅዕ መኣዲ ንምቕራብ ዓቕሚ ክስእኑ ከለዉ ኣብ ኤርትራ ብሰንኪ ስእነት መኣዛዊ ምግቢ ዝመጽእ ሕዱር ጸገማት ጥዕና ህጻናት ኣብ ኣሰካፈ ደረጃ ከም ዝርከብ ገሊጹ። ውድብ ሕርሻን ምግብን ፋኦ ምስ ካልኦት 4 ሃገራውያን ትካላት ብምልፋን ዘውፅኦ ኩነታት ውሕስነት ምግቢ ስነ ምግብን ኣብ ዓለም 2026 ዝተሰየመ ጸብጻብ ኣፍሪካ ንፈለማ ግዜ ንኤስያ ብምብላጽ በዝሒ ብጥሜ ዝጥቅዑ ሰባት ዝርከቡላ ኣህጉር ኮይና ከም ዘላ የጠንቅቕ። ሓላፊ ህግደፍ ብዛዕባ ውሽጢ ሃገር መግለጺ ከም ዝሃበ ተገሊጹ። ኣብ ህዝባዊ ግንባር ዲሞክራሲን ፍትሕን ሓላፊ ውዳባዊ ጉዳያት ምዃኑ ዝንገረሉ የሱፍ ሳይቅ ኣብ ውሽጢ ሃገር ንዘሎ ኩነታት ብምግላጽ መደረ ምስምዑ ተሓቢሩ። እቲ በዓል መዚ ኣብ ኣሜሪካ ኣብ ዘካየዶ መግለጺ ካብ ውሽጢ ሃገር ጀሚሩ ናብ ዞባውን ዓለማውን ኩነታት ዝምዕብል ምዃኑ እውን ምግላጹ ዝሓበረ ኮይኑ ብየሱፍ ሳይቅ ሓላፊ ውዳባዊ ጉዳያት ህግደፍ ዝተኻየደ ኣብ ውሽጢ ሃገር ዝተበገሰ ንዞባውን ዓለማዊ ምዕባለታት ኣብ ግምት ዘእቱ መግለጺ ምንባሩ እውን ተገሊጹ። ኣብቲ ኣጋጣሚ መብርሂ ዝሃበ ፈጻሚ ጉዳያት ኣብ ኤምባሲ ኤርትራ ኣብ ኣሜሪካ ብርሃነ ገብረ ህይወት እውን ናይ ኤርትራ ኩነታት ምስ ናይ ዓለማዊ ለውጥታትን ናይ ካልኦት ሃገራት ረብሓታት ተሓዊሱ ዝመጽእ ምዃኑ ገሊጹ ኣሎ። ኣብቲ ሃገር ናይ መንእሰያትን ደቂ ኣንስትዮ ውዳበታት እውን ዓቢ ተራ ይፃወት ከም ዘሎ ኣብቲ ኣኼባ ከም ዝተሓበረ እውን ተገሊጹ።
ኣብ ክልል ትግራይ ዝካየድ ዘሎ ኣኼባታትን መግለጽታትን ሕጂ እውን ከም ዝቐጸለ ተሓቢሩ ከም መቐጸልታ ናይቲ ኣብ ክልል ትግራይ ክካየድ ጸንሐ ኣኼባታት ሰራዊት ትግራይ ካብ ዝኾነ እዋን ንላዕሊ ብሓይሊ ሰብን ሎጂስቲክን ክሕየል ኩሉ ሓገዙ ከብርክት ከም ዝግባእ ፕሮፌሰር ክንፈ ኣብርሃ ምግላጹ ተሓቢሩ ኣብቲ ዘበት ንብሔራዊ ብርሰት ኣብ ዝብል ኣርእስቲ ከም ዝተኻየደ ዝነገረሉ እቲ ኣኼባ ኣብ ትግራይ ንዘሎ ኣማራጽታት ኣብ ግምት ዘእተወ ምዃኑ እውን ዝገለጸ እቲ ፖለቲከኛ ዋላ እውን ምጸላእቲ ትግራይ ዲፕሎማስያዊ ርክባት ኣገዳሲ ምዃኑ እንተገለጸ ኣብ ዝሞተ ዝምድና ዝመጽእ ለውጢ ከም ዘየለ ወሲኹ ሓቢሩሎ ናይ ትግራይ ምርጫ ምሕያልን ነቲ ኣብ ስልጣን ዘሎ ናይ ብልጽግና ሓይሊ ካብ ስልጣኑ ምእላይ ጥራይ ምዃኑ እውን ዘመልከተ እቲ በዓል መዘ ህዝቢ ናይቲ ክልል ክውድብን ክዓጥቕን ከም ዝግባእ እውን ሓቢሩሎ ኣብዚ ግዜ እዚ ትግራይ ኣብ ናይ ህላዊ ሕቶ ከም ዘላን ኣብ ቀረባ እዋን ካብቲ ናይ ህላዊ ሕቶ ወፂኣ ሓርነታ ዘረጋገፀት ክትከውን ክስራሕ ከም ዝግባእ እውን ዘመልከተ ፕሮፌሰር ክንፈ ኣብርሃ ትግራይ ሙኩራት ዲፕሎማስያኛታት ኣኻኺባ ተካይዶ ዘላ ምሕዝናት ተስፋ ዝህብ ለውጢ ይረኣየሉ ከም ዘለዎን ወሲኹ ጠቒሱሎ ኣካየድ ስራሕ ኤጀንሲ መራኸብቲ ሓፋሽ ትግራይ ኣባዲ ወልደ ስላሴ እውን ብወገኑ ኣብ ዝሃቦ መግለጺ ብዘይ ዝኾነ ቅድመ ኩነት ንናይ ትግራይ ህላወን ነባሪ ምዕባለን ክሰርሑ ፀዊዑ ከም ዘሎ ብተወሳኺ ተገሊጹ እዚ ከምዚ ኢሉ እንከሎ ምክትል ፕሬዝዳንት ክልል ትግራይ አቶ አማኑኤል አሰፋ ጆኖሳይደር ኣገዛዝ አብይ አሕመድ ከየጥፍእኻ ህልውና ህዝቢ ትግራይ ምርግጋጽ ኣይከኣልን ክብል ተዛሪቡ እቲ ምክትል ፕሬዝዳንት ነዚ መግለጺ ዝሃበ ኮሚሽን ፖሊስ ትግራይ ዘበት ንብሔራዊ ብርሰት ብዝብል መሪ ሓሳብ መድረኽ ዘተ ኣብ ዘካየደሉ ኮይኑ ምክትል ፕሬዝዳንት ክልል ትግራይ አቶ አማኑኤል አሰፋ ውልቀ መላኸ ጆኖሳይዳዊ ኣገዛዝ አብይ አሕመድ ነቲ ካብ ትግራይ ሓሊፉ ሰፊሕ ከባቢያዊ ሰላም ምርግጋእን ናይ ምፍጣር ዓቕሚ ዝነበ ስምምዕ ከይትግበር ከም ዘፍረሶ ብምሕባር ህዝቢ ትግራይ ሓድነቱ ክስእን ርእሱ ኸድንን ከምበርካኽ መዋጽኦ ክስእን ቆጠባዊ ዓቕሚ ክዳኸም ክሰርሕ እኳ እንተጸንሐ ብወገን ትግራይ ግን ነቲ ናይ ሰላም ምዕራፍ ዕድል ብምሃብ ብትዕግስቲ እናተሰርሐ ከም ዝጸንሐ እቲ ምክትል ፕሬዝዳንት ገሊጹ እዚ ሎሚ ኣቲናዮ ዘለና ምዕራፍ ድማ ህዝቢ ትግራይ መሊኡ ንምጥፋእ ዝሰርሕ ዘሎ ጆኖሳይዳዊ ኣገዛዝ አብይ አሕመድ መኪትካ ድሕነትን ልኡላውነትን ትግራይ ንምርግጋጽ ዝካየድ ዘሎ እዩ ዝበለ ኮይኑ ጆኖሳይደር ስርዓት ብልጽግና ኣብ ስልጣን እናሃለወ ህልውና ህዝቢ ትግራይ ምርግጋጽ ዘይከኣል እዩ ዝበላቶ አማኑኤል አሰፋ ነቲ ስርዓት መሊእኻ ንምጥፋእ ብሙሉእነት ምስራሕ ይግባእ ኢሉ ምክትል ኣቦ ወንበር ሕወሓትን ምክትል ፕሬዝዳንት ክልል ትግራይ ዝኾነ አቶ አማኑኤል አሰፋ ብዛዕባ ውዕሊ ፕሪቶርያ እውን ዝተዛረበ ኮይኑ ውዕሊ ፕሪቶርያ ዝተፈረመ ኩናት ናብ ኤርትራ ንምክያድ ይኽእል ገሊጹ ክቡራት ተኸታተልቲ ንሎም ዝተዳለወ ዜና ነዚ ይመስል ኣብ ዝቕጽሉ ዝፍነው ዜናታት በቐዳምነት ክበጽሐኩም ሳብስክራይብ ዘይገበርኩም ሳብስክራይብ ንኽትገብሩ ብኸብሪ ንዕድመኩም